فرد كون أنا لنفسك يعني عاها بتحكاني زين زي اللي ينطق بالنفس أتسخط عنا لك كريم كلمي مرعوك لك ويتحرك بقى دكتور من الحجي لعل شد الشوارع تغطى هيوتي ولا تصفى قريت سوري عايزة حراي أتو موساس جزء حلا سبورت مينستري تمرتي زوا ماكل أرمينا حدث على المنطقة كم سجنا كاريكاتو فنينا مجمرة مس سمكان دير دحر بايت خلق تلالينا سمي ممر موساس جزء بحال بسينا عمي ستمتي زوا ماكل كم حلا في سبورت أو قداس بينه ينتفع لهم مالتي بتي تحرباتي كم كله عبا اسمرا فولي لعبي بالحريو ما يتمثل زي كسبعة ستة خلطة تماهيري كحسروا مالتيو بالحريو أب ممرنا أتيو مالتي ورني إذن درجة علمي ملو أب علاج حمص ونسل لعبكو أب سبورت يحلفي مالتي تحرباتي بملو أب سبورت درجة هيوتي ملو أب سبورت في كبابي وكما سلزهون جزانا كل علب حمص كل عينة سبورت تابتي كبابي سلزركب نزي دالصوتكو مس مزامني مسعرتي مستركزاوتي دالصوتكو عابيه مالتي تفعلي غانتاتات كاب تحت جميكا كاب كلا جوجين جميكا بقلم ابتي زينا بناي قبلي قال صوتات نيري بالحريون تفعلي غانتاتات كا نطف نيري بالحريو ناي من ممرنا تقتيره مالتي مركوينه أب علا برد كلام تمتي بسرح نيري بس تحتاج سبورت كو أصلا تسقطكو ولا ومسكركون لا تسقطكو تحتاجي بسرحي هي سلاسل نيري مالتي لازم بحسيرو نويحتي لحروايتا قل من حسار ذاكل نتي ذلنا يوني كلام حتى علامة كيغوسيو بخمس مثل حترابيلتي ناي باكراوند دي مالتي أتحاحز أبيله أتوكروها ويارجوها أب سبورت كم يو أتوكري أب سبورت أزيو العلي نياتو كاتي ناي سبورت خابز بالابزي هاجر كابلك عمس بزمتاوها بنيش جات حيزة مالتي كم زاد جمز أسكو مالتي بسبورتينا كهلا ينفلتنا فتا سبورت وكمان غيد نتصوت بزي باسكت ولا له بزي أكروات له مؤسسة حاجز غيد سبورتاون فتاتو نيرو بيمبوم زبال زيناي تيبيل صدقاتين سودر صوتاتاتو نيرو أبو كما بالحريون دا سلاسي خوا عبينا مالتي دا سلاسي ها كل سبورت ليتن مع نقول مشتن أبنا سلاسي نعلينا سلازي أبو سبورتي يوتي دارقاتي هيوت نايتي يعني زنبرني أجزي مالتي بمولو أبو سبورتنا نعلنينا سبورت قبل نقص عمشت مول مع تنصاتنا نعلنينا تمرت زماهرنا مستملسنا تقلادنا مدرسة زبال جزاوتنا له بني قبابي مقابل أسلام زبال بيت تمرت حجز أسمود بيت تمرت خوين زلوا ناس لاسيون جزارسو كومنا بتشيرون إشتي أبتلا لي ميزات نقهرناها مستم تعبيتي كات صاتني رمانتي حجابت بن إشتي كلها تقولوا دخونها جانتات نيراندو فوت أول حتى تفرق الكاز نبرة ويسميتنا تنتمي لسيز أصعص نبرة جانتات هو شعو حيال توتادر نزل له صوتاي نيرو شعو نبرة جانتات عبيتي جانتات كم بعل نحج غير حري إلفا أدوليس تشيبوليني بوليس حجال تحرير تبع زلوا مالتيو كوموز بزحت كانت تاتي نيرن أبزينكا أنوكا حق ذروالي ناي إلفا دقافي نيري سلزي نعم لا رأينا عبينا مالتيو بعد تفرى فنج مكيال بنياكو تولا لي بعد سامسوم إيسا بعد تريبا بزحت يمنا لاش الحريز مالتوها خلو كم درجو مالتيو نزيم دارينا عبينا صوتا مثلنا بتشيرو تقوينا مسينا نمشي تاو غلا تقزوتنا نصوت نعاتهم كنمثل
ዝብል ሰው ነይሩ ኣነ ወስያኖ ጋንታ ድግፍ ነይሩ ትይልክ ንፃወተና ማለት ስለዚ መፂና ኣብቲ ከባቢ ፅርግያ ገዛውትና ንፃወት ማለት ስለዚ ዳርጋ ብስፖርት ከምቲ ደጋግሞ ኣለኹ እምበር ብስፖርት ስለዝዓበናሲ ዳርጋ ፍሉይ ኣተኩሮን ፍሉይ ኣድህቦን ነይሩኒ ስፖርት ማለት ሓቁ ምሽት ከብለካ ተፃዋታይ ግን ከለካ ንእሽተኻ ሞ ቸሮ ውዒልኩም ከቢድ ፀወታ መንጎ ተሓሪርን ወይ ኢሎም ተሓሪር ናይ ቀደም ፖሊስን ቀይ ባህር ሪኢኹም ምስ መፃኹስ ኣነ ኹስተ ትበሃል ነርኩም ሽዑ ንመን ክትመስል ትደሊ ነርካ ኣነ ብጣዕሚ ፍቱው ዝነበረ ዝሃገር ብርግፅ ተስፋንኬል ዳኛው ፈንጅዕ ዝበሃል ነይሩ ብጣዕሚ ደስ ይብለካ ወላሱ ተዘሪኦ ዝነበረ ኣክሽን ትፅወቱ ትገልምን ህቡብ ተፃወታ እዩ ስለዚ ንዑ መስል ይደሊ ነይሩ ንዑ ኻ ንፈቱ ነርና ሓቂ ዘረባ ንኩሎም ኢና ንፈቶም ብርግፅ ብዚያ ፈላላይ ግን ሓደ ከዓ ነግድን ካብ ኩሎም ክትፈቱ ስለ ዘለካ ፈንጅዕ ፍሉይ ተዘክሮ ኣለና ኩዕሶ ሓበሻ ሒዝና ኢና ንኸይድ ነርና ኩዕሶ ሓበሻ ብሕቆና ሒዝና ናይ ፀሓይና ናጥንየና ናይ ባጊዕ ዝበሃል ብድሕሪኡ ፀወታ ምስ ቀዳመይ ፀወታ ካልኣይ ፀወታ ምስ ፀወታ ካልኣይቲ ፀወታ ኣብ ካምብያ እዮም ዘእትውና ነይሮም ከም ዳተና ኢና እቲ ንፈታት ንሪኦ ነርና ማለት እዩ ስለዚ ብኸምዚ እቲ ወት ሙሉ ኮርሶ ውዒልና ዝዓበየ ነገር ከዓ ሓያል ቆልድም ብሽክለታ ከዓ ነይሩ ሽዑ ኮርሶም እንዳማርያም ገለ ውዒልና ውገርና ሓንቲ ባን በልዕና ግና ንሰድም ንኸይድ ነርና ሕጂ ከም ዝበሃል የለን ከምኡ ሙሉ መዓልቲ ደገኻ ትውዕል ንጎ ሰዓት 5 ሰዓትን ምስከና ናብ ኮርሶ ብድሕሪኡ ንኸይንኸፍር ከማን ኣብ ሽባኻ ኢና ንዕባ ነርና ቀዲምና ከይድናስ ኣላህ ውል ከሎ ከይድና ኣብ ሽባኻ ትዕባ ሽዑ ከፍ ኢሎም ዝኣተው ንሕና ከዓ መፂና ወሪድካ ከዓ ምስቶም ህዝብኻ ትሕወስ ማለት እዩ ብድሕሪኡ እሱ ምስ ተወደአ ትኺልካ ናበይኻ ትኸይድ ናብ ችቸሮኻ ትኸይድ ማለት እዩ ስለዚ ከምዚ ነይሩ ህይወት ብጣዕሚ ኩሉ ሰብ ከዓ ናብ ስፖርት ወይ ነይሩ ፍሉይ ፍቕሪ ፍሉይ ተብላሕታ ኣለዎ ኩሉ ሰብ ኣብዝናት ዕድመ ዘሎ ማለት እዩ ንዑ እንዳዘከርና ከዓ ንኸይድ ኣለና ስጋ ሕጂ ብዝኽሪ ማለት እዩ ክትነግረኒ ዝፀናሕካ ከም ቆልዓ ኾንካ ሞታ ንኸይትኸፍል ኢልካ ቀዲምካ ንኽትኣቱ ሰዓት 4 ፍርቓን 5 ኢኻ ትስእል ኣለኻ ቁርሲ ዝበሃል የለን ሙሉ መዓልቲ ኣብ ትሕቲ ፀሓይ ሞ ከምቲ ፎዞ ሆኽ ትብል ኢኻ ክትውዕል ድኻም ኣሎ ፀሓይ ኣሎ ፅምእ ኣሎ ጥሜት ኣሎ ነዚ ደረስዕ ድዩ ነይሩ ትስምዒት ነቲ ንብረስኪ ነቲ ስምዒት ናይ ስፖርት ከመይ ትገልፆ ኣይትዝክሮን ኢኻ በቃ ክትበልዕ ክትሰቲ ኢልካ ሞ ፈፂምካ ዝዝክሮን ኢኻ ንጎ ትኸይድ በቃ ምንታን ከይትኽፍል ነታን ምእተዊት ንኸይትኸፍል ኢልካ ቀዲምካ ኢኻ ትኸይድ ጥሜቱ ናይ ስምዓካኒ ሙሉእ መዓልቲ ሆ ክትብል ትውዕል በዘረጋብ ክትብል ገሊገሊ በዚ እቶም ዝነበሩ ተቐዳደምቲ ህቡባት ማለት እዩ ድሕሪኡ ወላ ሓንቲ ዝዝክሮን ኢኻ በቃ ድሌት ነይሩ ኩቱር ዝኾነ ድሌት እዩ ነይሩ ማለት እዩ ስለዚ ብኸምዚ ብጣዕሚ ናይ ቀደም ክዝክረኻ ምናልባሽ ቁንጭል የብሎ ኣለኹ ኩሉ ገሊፅ እየ ክብል ኣይክእልኒ ግን ከምዚ መስል ነይሩ እቲ ህይወት ማለት እዩ ኣዝዩ ተዘካሪ ዝኾነ ሕሉፍ ብፍላይ ኣብ መራሲ ዝያዳ ህቡብ ስፖርት ዝነበረ ወይ ኣዝዩ ደጋፊ ዝነበሮ ኩዕሶ እግርን ብሽክለታን ኣብ ብሽክለታ ደጋፊ ናይ መን ኢኻ ትኸውን ወይነት ነበራ ጋንታታት እንታይ ትዝክረን ኣብ ብሽክለታ ብዙሓት ሓያላት ተቐዳደምቲ እዮም ነይሮም ብምልኦም ኣብ በዓል የማነ በዓል ካብ ከቶም ቀዳሞት በዓል ዘርጋብር ተማርያም በዓል ተኽለ ሃብቱ በዓል ትኩስ ብዙሓት እዮም ብዙሓት በዓል የማነ ተኸስተ ብዙሓት እዮም ኣነ እኳ ዘርጋብር እየ ዝፈቱ ነይረ ሓቂ ዘረባ ኣብ ዝኾነ ይኹን በቃ ዘርጋብር ገብረ ህይወት እየ ዝፈቱ ነይረ ሓያል ፀዋታ እዩ በዓል ሰላም ቢኖ ከለዉ ንሕና ኣዝየና ንኣሽና ነርና ኣርኪብና ኣሎም ማለት እዩ ናትና ዕድመ ማለት እዩ ነዚ ብኸምዚ ንዝክሮም ብዙሓት ምናልባሽ ምስ ግዜ ምስ ንውሓት ግዜ ትብል እምበር ብምልኦም ንዝክሮም ኢና ብሓፈሻ ሓደ ህፃን ወይ ሓደ ተማሃራይ ኣብ ከባቢኡ ናይ ስፖርት ትሕተ ቅርፂ ምህላው ክሳብ ክንደይ ባህርያቱ ኣብ ፍቕሪ ስፖርት ምሕዳር ፀላዊ እዩ ዝብል ብፍላይ ስኻ ሕጂ ኣብ ከባቢ ከምኡ ስለዝዓበኻ ትሕተ ቅርፂ ኣዝዩ ወሳኒ እዩ ትሕተ ቅርፂ እንድሕር የለ ስፖርት የለን ማለት እዩ ንኣስ ዋሓድ ሰብ ኣብ ዝተፈላለዩ ቦታታት ኣብ ከባቢኡ እዩ ዝጅምር ዝኾነ ይኹን ፈታት ማለት እዩ ከባቢኡ ኢኻ ትጅምር ብድሕሪኡ ኣብ ቤት ትምህርቲ ትኸይድ ከምኡ እንዳልካ ትዓቢ ትሕተ ቅርፂ ኢንፍራስትራክቸር ኣብ ሃገርና ብጣዕሚ ወሳኒ እዩ ኣብቲ ከባቢ ዋላ እቲ ድሩት እዩ ሕጂ ንኣብነት ባስኬትቦል እንድሕር ኢልናሲ ባስኬትቦል መብዛሕትኡ ኣብ ሙሉእ ሃገር ባስኬትቦል እቶም ኣዝዮም ህቡባትን ሃገር ዘፀውዑ ወኪሎም ዝኸዱ ዝነበሩ ኣብ ባስኬትቦል ሓያላ ዝነበሩ ኣብ ከባቢ ዕዳጋ ሓሙስ እዮም ከምኡ ከዓ ኣብ ከባቢ ቦቸፊላ ኣለዉ ማለት እዩ ሕጂ እዚታት እዩ ነቲ ከባቢ ሰብ ከዓ ዝኾነ መንእሰይ ዝኾነ ህፃን እውን ነቲ ከባቢ እዩ ዝመስል ማለት እዩ
باسكتبول كبابي خاطر لها مول معتنا ويخاطر كومو ازيتي بينبون تا اكروبات نكزارسو كالي فوليبول زبوكس نكزارسو كله اتو كما يكاي سلازنبره اب حدا قرعتي كاي سلازنبره هزن نكزارسو وساني مالتي سلازي فرستراكشر بتاع وساني اكوابي تشورو جيرا خمس تحليلنا سي رقع خمس اتخبابي بملؤ درجه اراوند جيتي اوت نبره منسي مالت بز اكروبات تقبل بتغير تخيد بتشجر خباب تخيد كع بتشجرني شيون تخباب نتخباب زلو بتشجر يتصاز مالت اب كبابيخا نت كبابيخا زلو نفتا سبورت زكايدي خاتمسل على حموس ግን ወከማ ዝበሃል ናይ ስፖርት ማዕከል ንደቂ على حموس ጥራሕ ዝተሓዘ ማለት ኣይኮነን ዝኾነ ሰብ መፅኡ ክፃወተሉ ዝኾነ ኣብ ተፈላለየ ቦታታት መፅኡ ክፃወተሉ ግን ብቀረባ ግን እቲ ተጠቃሚ ኣብ ተኸባቢ ዘሎ እዩ እቲ ዝበዝሕ ዝጥቀመሉ ነበረ ማለት ወክማንታይ ዓይነት ስፖርት ንጥፈታት ይካየድ ነይሩ هو لسه اخي لوبر بوكس يكاين نيرو تيبل تنس زي بادمنتون باسكتبول كذا سبعبي زي جيت صفات كوين زلو عج كوميشن سبورت فوليبول ديجينين الون يرنازي بارالل تلتا او نبره تفرال يعني سرحتون يكاين نيرو ስለዚህ አዚ ብዙ ምናልባሽ ከለ ድረስ አሁን كله ሆለም ዚም ግን ካብቶም አነ ዝፍትኖም ነበርኩ አው ገና ገለምስተሙ መታዓቤት ምልከዛትና ተፈትኖ ነበርኩ አይነት ስፖርት يوم ዚም አይነት ስፖርት يوم ጋር አው ቀጻሊ ካይድ ነይሮ ማለት ነው ተፈላለየ ጉድሳት አሰልጠንት ነይሮም ምዕባይና ዝኾኑ ብዙሓት ነይሮም ንዖም ዳራኻ ከተዓብ ማለት እዩ ዚም ስፖርት ባስኬትቦል ጻት ከለኻስ ንባዕሉ ገሰን ዳራኻ ተዓብ ማለት እዩ አቦክሱን ቆሙ አብነተዋን ነይሮ አክሮባቱን ገዛውሱ ደቂላን ዝባሉ ሳተማዚየም ካብቶም ረጋም ፍሉጣት ዝነበሩ እዮም አብነተዋን ኮምታታሉ ብዙሓት ተዋህዲዮት ምስን ዋሓት ጊዜ ክርስ ረሲዕ መንበር ብዙሓት ሰባት ከተከስ ኸሊኻ ምን ዘኪርካን ምን ትገድፍ መንበር ብዙሕት ተዘክሮ ማለት እዩ ኣነ ወንከ ሕጤካስ ካብ ዚኣ ላዕላይ ይሰደካኒ ግን ሓስ ጦብላሕታ ክትነግረኒ ነበር ኣከብ ቾሮ ዝዓለኻ ቾሮ ዝሓለፈኻ ጦብላሕታ ናይ ቾሮ ዘይብሉ የለን بفولي أبتشارو تذكرو نجار وي تذكر صوتها كتقول تخنكم نقال مسكرنا أنا تذكر صوتها بزحيو في الليزي كلام كتصوت تقوله في اللي ناي إلبان واليان كم إلبان شبولين كتصوت تقوله أزيو وعوع زخنا سيد الكافي على بزحي تعمي كاب عمرها زي كي تذكرتها تزلو تعمي بالحساب له بفلاي البان عزيزين صوت اخلواسي كان زي ኢትዮጵያን ሻዕቢያን صوت ونور مراغا بخوم يمثل نيرو ማለት ስምዒት ነይሩ ብጣዕሚ ቲኦም በቲሆ ክብሉ በተኻሆ ክብሉ ኣብ መጨረሻ ባእሲ ድሕዳተ ሳይሮም ማለቲ ወራሰሉ መንዳር ሙኻ ማለት ስለዚ ዝኽሪ ዘላ ኮምታት ኣሎ ማለት እዩ ተነበራ ጾታታ ሰብሱ ድምሮኸ ይሃስ هو ካብ እምሮ ዝሃስስ ዝኽሪ ዘላትኒ ኤልፓ ምስ ዋልያ ጻት ከለው ኣብ ቅድሚ ሓደ ምሽጎት ሰሞይቲ ማለት ምሽጎት እዩ ሓደ ሰብ መስወቱ ጾታ ተሳይሮም ህዝብ እናወጣ ከሎ እንታይ ተባሂሎም ገለ እንፈልጥና እሽና ነርና እናወጣና ከለና ብሽጎት ተخص ሰሚዕና ማለት እዩ ኮዶ ኩሉ ሰብ ካድም እዚያ ፍሊ طبلحت على هنتي ናይ ስፖርት ማለት ተሐስስ ካብ ዓይነይ ትሪሞኒያቱ ቅድሚ ኮዶ ስለዘራኹ ማለት እዩ ቲፎዞን ወብራስ ተተጫዋታዩ ይባሃል ነይሩ አዚዩ ስሜት እንዴ ከይግድለሉ ፈረሕ ምናልባሽ ቶም ተጫዋቶ ዝነበሩለው ህዝቢ ተዓዛብሎ ገለሲ ቁንጭሉ ከይብሎ ከይበላሽ ወፈረሕ እምበር ብጣዕሚ ፍሊ ተዘክሮ ዘሎ ብጣዕሚ አዚዩ ነይሩ ቲ ዝነበረ ጸወታ ትጉልበት ንገዛርሱ እቲ ድሌት እቲ ፍቅሪ ስፖርት እቲ ስምዒት ናይ ተሰብ ሙሉ ናቶም ተኸተል ይغفلون ነይሩ ማለት ኣይኮነን ግን ኩሉ ሰብሲ ዝነበረ ስምዒትን ገለን ብጣዕሚ ደስ ይብለካ በቃ ብልጭ ጽወት ከለኻ እዚያ ፍሊ ጻሕል ጠብላሕታ ብልጭ በውዛ ጽወት ከሎ ሕጂ የለን በውዛ ጽወት ከሎ ጸወታ ኣዝዩ ፍሊ ተባሕታ ምክንያቱ ኩሉ ተማሃራይ ትምህርቲ ወዲኡ ጥራዙ ቆሚጡ ድርቦርቱ ደርቢው ተዓመቱ ሕጂ እንዳገየ ናብ ስታዲየም ዝኸይድ ማለት ስለዚ ብልጭ በውዛ ጽወት ነብራት ጸወታውን ኣዝዩ ሰሓቢኡ ደስ ይብለካ ተኸባቢውን ሙሉ ባና ክትርኢ ከለኻ ኩሉ ሰብ ይውናት ይኽሳይ ደስ ይብለካ ማለት ግርማ ኣለዎ ትኸይ ናይ ስታዲየም بعد يخا ابي هايله اذكر مالتي فلي زقابلكاني ابي هايله تشيرو من سمعت وارسم غا
ኩዕሶ እግሪ ዝከር ከላ ቸቸሮ ትብላ ሳብ ሃይለ ማለት እዩ ስለዚ ኣብ ሃይለ ከዓ ፍሉይ ጥብላሕት ኣለኒ ባይለ ከዓ ከልቢ ሒዞም ዝናይ ቀበሌ ናይ ገለ ክፃወት ክሉ ካልኣይ ፃወታ ከለዋ ኣብ ቸቸሮ ንሽተይ ከዓ ሰም ከልቢ ሒዞም ማዓት ከልቢ ነይሮም ኣብቲ ውሽጢ እዮም መንበሪኦም ነይሩ ሰም كموسخ خلو نحنا هنهدم تمخالو بتعني دس لكاتي وتحجر ذكر الله بزح زخري زلو كان خير يدي هو الكاو اوقات كاسو بزح نغيرات لخمو كان سمي خيتين كفكر سبورت مس ربح متأثر له نماري خاف تتصاوتين ربحي خاف تتصاوتين كان حجي تي محجز نبره ربح زبال ነገር አይሐስቦን بسمعت ፈቃጣኒ አጎዛው ታጣቢ ወና ከበለ ገለ ተጻወት ብድሕሪኡ ጋንታ ተረኺብካ ጋንታ ተጣጡ ብኸም ይዝኸኝ ነይሩ ማለት እዩ ስፖርት ተታሕቲ ቴሌቪዥን ካልኣይ ዲቪዥን ገለ እንዳበለ ተለቂዕኻ ወላ ኣብዚ ናይ ማሕደራት ውድድር ናይ ከበለ ገለ ክባል ከሎ ዲቪዛ ጌርና ንጻወተሉ ግዜ ነይሩ ጋንታ ነራና ንሕናስ ምስ ብዝሒ نابنت ناتي كم أبنت كوسل كمان كلنا تبعال قبل نيرهنا بعلاقة حمص جينا هنا عشرين نيرناو إذا كلنا ملينا برنا تا قبل اللي هو تونا قبل صوت مالتي بزحس له زلوا بعشر صوت يوم زلوا بعلاقة حمص نحن تفلينا قبتي ناي قبل صوتا حنت كان تمسيت نام ميتين شو عتن قبل نيرنا هذه نبل ميتين شو منتم كنا نحن مالتي فيليستيم تبل حنت كان تا مسريتنا نخين يرنا مسرت حيال يا غمان درجة قمت عود كمان كل ثلاث جزء وسيرنا هنا حيال فليت ما أو نور صوتوا نازم حالتي ما سلزي نترمي لك يكون قاعد صانير كاب سمعتي نتوم تتأوتوا تاب ستاديوم كاتر يوم نعم كتمثل الدلي ولا نترمي ولا ساتون نترمي لما يصانير سمعت نيرو كتر سمعت سبورتي نيرو شو الذي بخمزيو نترمون كتتعلم حجين تترمي سبورت مالت جنزة مالتي تغيري وكل نجار مالتي እንጂ ዘሎን ቀለም ዘሎን እቲ ባይታ ቀደም ነው ርጽአውት በሕጂን ተዝረኽቦ ነይሮምቲ ኣዝዩ ጽልወት ተሐስቡ ጽልወት ተሰረት ኮይ ጠፍአን ዳርጋ ትውልዕ ጠፍእ እናበለ ይመት ሰረት አይጠፍአን ብሽከታ ሕጂ ቀደም ከመይኒር ሕጂግና ምንታይ ይበጽሕሎም በቀሊሉ ምስ ዓለም ንራኸብሉ ዘለና ሕጂ ሀገርና ቀዳም ስምየ ዘላስ ጉያን አትሌት ብሽክለታኒ ብሽክለታ ያበ ይበጽሕሎም ማለት እዩ ኣብ ጥቅምን ተመጽኻ ኣብ ክለት ተመጽኻ كلهم بروفيشنالات بزحات فريم أطفالي تي ألوز بهالني علم مدرخ الدر كاس أتوقلوا مثلا كابز عبي عبيت يلدن مالتي سلدي زوم كزارسو هذا كابي جمير نبي أبين يرنا حجها أبي علنا نبين خير علنا زردي مالتي قرباتنا يكوسو نقري تخميل نازل لنا زها مسجزي كسير كان تحت سريع له نزل لنا كاب تحت نبدأ تسريع له زون هبتي نيكلم بق عزيم لسلو هجرنا ونزنقر هبتنا صيبل زيت بلو معناتون يلن ማለት እዚ ፖቴንሻል ተዓረመ ግን አሎ በዚህ ተርተር አሎ ማለት ግዜ መግዛት ነበረ ጾታታት ከናዕልል ጸኒሕና ኣብ መጀመርያ ናስመቱን ዝናይ ስካንዲኔቪያን ውድድራት መጽን ድጋጠሙ ነበሩ እውን ኣዝዮም ሓያላት ጻውት ነይሮም ኣዝዩ ሓያል ስምዒት ነይሩ ኣዝዩ ብጣዕሚ ባቲ ዝበዝሑ ተጻውቶት ወቅቲ ከማን ሃባል ሃገራዊ ጋንታ እዮም ነይሮም ሽዑማት እዚ مريض تحديث مالتي بسمعت مستيه جهاجرونت نجزارسوسي سيرهي ما جهاجرونت سلوا صوتها بسمعت نهاجر كهات سوى مدلي ناب هاجرويت كانت نخطأتو تجورو نقول قوي زخنا لبنت كمو كانت خطجورو هاجر وكيل خيري بانديرا إرترا وكيل خساتف زبل سمعتها أزيو ترزيب يعني تحت أدنى وزح السينيرو تابوخر عوض المتلت تاب سودان تخيل توتا ونغزارسو الساون عبيد تلوا فتيرا يبقى عسى أغري مالتي أبتقال عينة سبورت كنت كلنا بدحريون تيناي زغد سألة حرقل عمتاتون تيناي سكاندينيفيا نايقل كيتكا تفلالي هاقرات كيدوم هاقر سكاندينيفيا زبزوز نور عوتات كم بعد ما يتمناي ليندا كيرن بتلقاقام مالتي زمزو نورو قليلون አይነበረን ማለት ስለዚህ እዚውን ገዛርሱ ሓደ ናቱ ስምብራት ስለዋውን ጌሪ ማለት ስለዚህ አዚዩ ብዙሓት ቆዶት ካፈሪም እጂ ቁርባቲ ተቀጻልነት ይውቲ ተሰከፍ ኩሉ ጊዜ ዘሃገርና
تخالق عودي خمس ناي بشكل تقصلنت تزلوتي كل ነገር تمحدرا قلبنا كله اب متاتها تبوتيشال ግን አለው እስከ حجي ተቀደም ነበረን حجን አይተለወጠን አለው جون بالتكنيك لو بسلات نزينا بريمير ليج متتو ብዙ ሽዑ زينا بريمير ليج ተወታ ዝገለ ብዙ ዝሬውና ይነበረን حجي ግን مسؤول ቴክኒክ ካው ማህሩ ወብሉ በጣም መስራት ያም زينا ትምህርት ብዙ ዕድላት ታክሰስ ያለው ነገር እሱ ማለት ነው ስለዚህ ከምዲኔሩ ተዘክሮ ናይ ስፖርት ነዚህ ተዘክሮ ወይ ነዚህ ስምዒት ዝንብርባር ሚኒስትር ትምህርቲ ብዕቱ ሒዙ ሰርሓሉ ኣሎ ኣብዚ ሓለፈ ሰሙን ውድድራት መዛዘና ሽሞንተ ወርሒ ተኻይዱ ነይሩ እዚ ናብኡ መለሲና መዛረብ ምክንያቱ ሓደ ስፖርት መሰረቱ ቤት ትምህርቲ ንሽተይ ወለ ባህላዊ እዩ ዘሎ ካብ ጉዳሱ ጀሚርካ እንተዳ ሒዝካ ድማ ካብኡ መልሚልካ ብዙሕ ፕሮፌሽናል ተፅፍ ከለካ ብዛዕባ ዛ ተኻየደት ውድድር እንታይ መድረክ ከለና ተቀድሞ ሽዑና ትዲቴክ ማጥለታ ከመያነራ ነጥፈታት ስፖርት አብያተ ትምህርቲ ምናልባሽ ምልስልና እንድሕሪና ነውሕ ዓመታት ሰረቲ ዘሎ ማለት እዩ እዚ ስልካ ዝመፀው ነኮለን ነጥፈታት ስፖርት አብያተ ትምህርቲ ጎንጎንቲ ኣብ መምሃርን ምስምሃርን ዝካየድ ስፖርታዊ ነጥፈታት እዩ አብያተ ትምህርቲ ማለት ልክ ስርዓተ ትምህርትና ዘሎ ቅድሚ ሕጂውን ዝነበረ ውድድራት እዩ አማን ብክላ ሓሳብን ለሳ ሓሳብን ከምኡኻ ብተግባርን ኣብ ክላስ ማርናቱ መጽሐፍ ኣሎ ማለት እዩ ስለዚህ መንገዲ ካሪኩለም ኣብ ስርዓተ ትምህርትና ፖሊሲ ናይ ሚኒስትሪ ትምህርቲ ኣሎ ማለት እዩ ጎን ዝኸኣ ስሩዕ ዝኾነ ዓመታዊ ንፈታት ስፖርት ካይድ ማለት እዩ ካላ ቀደሙን ዝነበረ ማለት እዩ ወላ ዞም ክንጠቕሶም ጻሕናና ስፖርታውያን ብሙሉኦም ኣብ ተፈላለዩ ሃገራት ዘለው ሕጂውን ዘየሎ ማለት እዩ እዚኦም ብሙሉኦም ኣመጣጥኦም ሚኒስትሪ ትምህርቲ በቃ ካብ ትምህርቲ ዘይተፃወተ የለን ኣብ ዝኾነ ይኹን ዓውዲ ማቴስ ብጭቡጥ ማለት እዩ ብዳታውን ክንዛረብ ንኽእል ኢና ስለዚ ዝኾነ ይኹን ስፖርታዊ መሰረቱ ቤት ትምህርቲ እዩ ኣብ ቤት ትምህርቲ ከይተፃወተ ናብ ጋንታ ዝኸይድ ኣብ ቤት ትምህርቲ ዝፃወተ ናብ ክለብ ዝኸይድ ኣብ ቤት ትምህርቲ ከይተፃወተ ዝዓቢ ስፖርታዊ ርኢናውን ኣይንፈልጥና ማለት ስለዚ ነጥፈታት ስፖርት አብያተ ትምህርቲ ኣብቲ ውዳቤ ቀደም ዝነበረን ሕጂን ከተራእዮ ከለኻ ፍልልዩ ክህልዎ ክእል እዩ ኣብቲ ውዳቤ ድዩ ተተሓሓዛ ድዩ ኣብ ገለ ክህልዎ ክእል እዩ ግን ኩሉ ስፖርታዊ ስፖርት ሃገር ክዓቢ ተኮይኑ ሚኒስትሪ ትምህርቲ ነጥፈታት ሚኒስትሪ ትምህርቲ ዓቢ ደረኺት ወይ ከዓ ፅልዋ ኣለዎ ማለት እዩ ስለዚ እዚ ነጥፈታት ናይ ሚኒስትሪ ትምህርቲ ብስሩዕ ጎንጎንቲ ኣካዳሚያዊ ትምህርቶም ዝመሃርዎ ትምህርቲ ከምዚ ናይ ስፖርት ተባሂሉ ናይ ስፖርት ፒቲ ተባሂሉ ኣብ ቤት ትምህርቲ ይካየድ እዩ ሕጂ ኣብ ዞባና ንዛረብ ከለና ዞባና ኣብ ሰለስተ ደረጃታት ብስሩዕ ዓመት ሙሉእ ካብ ምጅማር ክሳብ ትምህርቲ ዝውዳእ ስሩዕ ውድድር ኢና ነካይድ ሕጂ ቀስ ብቀስ ካብቲ ናይ ዝሓለፈ እንዳዓበና መፅእ ኣሎ ማለት እዩ ቀደም ኣይነበረን ማለት እውን ኣይኮነን ማለት እዩ መልክዑ እንዳቀየረ ግን እንዳተመሓየሸ እንዳበለ ይመጽእ ኣሎ ማለት ሕጂውን ቀደም ዝነበረ ገለ ኣብ ገለገለ እዋናት ሓያል ነይሩ ውዳቤው ነይሩ ኾን ኸሊ ኣብ ገለገለ ኸ ተዳኺሙ ጸኒሑ ሕጂውን ይበራበር ኣሎ ማለት እዩ ዝተፈላለዩ ኣብ ዝውስኑ ዓመታት ማለት እዩ ስለዚ ኣብዘን ሰለስተ ደረጃታት ካብ መባእታ ጀሚርካ ክሳብ ካልኣይ ደረጃ ቤት ትምህርቲ ስሩዕ ዝኾነ ውድድር ኣዝዩ ሰፊሕ ዝርጋሕ ዘለዎ ውድድር ካይካየድ ማለት እዩ ንኣወዳድባ ዝምልከት ኣብቲ ዓይነታት ስፖርት ኢና ንፈላለ ማለት እዩ ኣብ ደረጃታት ኣብ ናይ መባእታት ተኺድካ ሕጂ ኩዕሶ እግርን ኣትሌቲክስን ከምኡ ያታው ስፖርት ነካይድ ማለት እዩ ኣብቲ ዓይነታት ኣብቲ ናይ ማእከላይ ደረጃ ተኺድና ከዓ እቶም ቦል ጌምስ ንብሎም ኩዕሶ እግሪ ኩዕሶ መርበብ ኩዕሶ ሰኪዔት ከምኡ ከዓ እዞም ኢንዶር ጌም ንብሎም እዞም ሰደቓ ቴኒስ ባይታ ቴኒስ ባድሚንተን ከምኡ ከዓ ቼዝ እዚ ውድድር ይካየድ ኣትሌቲክስን ብሽክለታን ከዓ ምስኡሎ ማለት እዩ 19 ዓይነት ስፖርት ከዓ ኣብ ማእከላይ ደረጃ ካየድ 10 ዓይነት ስፖርት ይቕሬታ ኣብ ካልኣይ ደረጃ ተኺድካ ከዓ 11 ዓይነት ስፖርት ነካይድ ማለት እዩ ምስኡ ማለት እዩ ኩሉ ቦል ጌምስ 4 ኣሎ እንደገና ናይ ኢንዶር ጌም ንብሎ 4 ኣሎ ብድሕሪኡ ኣትሌቲክስ ኣሎ ብሽክለታ ኣሎ ቼዝ ኣሎ ምስኡ ሓዊስካ ማለት እዩ ሙሉ 11 ዓይነት ስፖርት ከዓ ይካየድ ማለት እዩ ብጠቕላላ ከዓ እዚ ናይ ስንኩላን ከዓ ጎን ናይ ዝኻ ናይ ስንኩላን ውድድር እዞም ኢንተሌክቹዋል ዲስኣብሊቲ ንብሎም ስፔሻል ዲኒስ ዝበሃሉ እዚኦም ዳውን ሲንድሮም ናይ
ምራውን አካላውን ስንክልና ዘለዎም ካ ጎን ጎን ካ ነካይድ ማለት ስለዚህ በጠቅላላ ካብቲ ናይ ዝሓለፈ እንዳወሳና 12 ዓይነት ስፖርት ይካየዳል በዘዋና ማለት እዩ ብሓፂሩሲ ዳርጋ ኦሎምፒክ ናይ ሃገርናስ ነካይዳለና ክንብሉን ንደፍር ማለት ሕጂ መድረኽ መቃቂልና ክንሪዮ እዚ ስፖርታዊ ቅንያት ካብ መዓስ እዩ ጀሚሩ አጀማምሩ ብክንደይ ፀወታታት ነይሩ ክሳብ ዝሕዚ ዘለና ምዕባለ ብክንደይ በፂሑ ገለ መብረት በናሙ ሕጂ ጽቡቅ ሕቶዩ ትምንት አጀማምሩ ስፖርታዊ ቅንያት ቅድሚ ምካይድና መጀመርያ ዓመታዊ ካላንደሪና ነውፅእ እዚ እሱቲ ኣብዚ ትናትና ተሓይሊ ናይ ተዘዋ ማለት ምስቲ ናይ ካሪኩለም ብምትሓዝ ምስ ዓመታዊ ካላንደር ናይ ምስር ትምህርቲ ብምትሓዝ ኣብዚ ሎም ዓመት እንታይና ነካይድና ካላንደር ንደፍ ማለት እዩ ገለ ካብቲ ካላንደር ንደፍ ከመና ዘሎት ዓመታዊ ካላንደርና ኣብዚ ቤተሕፈትና ተሰቂልሎ ማለት ስለዚህ ብከምዚ ምስ ነደፍና ሽዑ እንታይ ዓይነት ኣብ ደረጃታት ንፈልድ ማለት እዩ ምባታ ዓይነት ስፖርት ክነካይድና ኣብ ማእከላይ ደረጃ እንታይ ክነካይድና ኣብ ካልኣይ ደረጃ እንታይ ክነካይድና ብግዜ መቀን ተፈልዮም ኣብ ቀዳማይ ሴሚስተርን ኣብ ካልኣይ ሴሚስተርን ዝካየድ ውድድር ተለልዮም በዚ ካላንደር ወፅእ ማለት እዩ ሕጂ ኣብቲ ቀዳማይ ሴሚስተር ነካይዶም ውድድር ጎን ጎን ማለት እዩ ናይ ካልኣይ ደረጃ ውድድር ነቶም ቦል ጌምስ ክንጀምሮም ከለና ጎን ጎን ዝኻ ኣብ ንኡሳን ዘዋታት ሕጂ ብኣቃውማ ቅርፂ ሚኒስትር ትምህርቲ ዞባ ማእከል ኣብ 7 ንኡሳን ዘዋታት ይመቀል 4 ንኡሳን ዘዋታት ኣብ ከተማ ኣለዋ 3 ንኡሳን ዘዋታት ከዓ ዘንገጠር ተረጀቃ በሪኽ ከምኡ ከዓ ገና ንፍሕን ብለን ማለት እዩ ግን 7 ንኡሳን ዘዋታት እዚኣተን ኣብ ውሽጠን ከዓ ሓያል ዝኾነ ናተን ዝኾነ ናይ ሓላዊ ስፖርት ባህል ጥዕና ኣለውን ብመንገዶም ከዓ በቲ ንሕና ንቦም ዓመታዊ ካላንደር ተሰኒዮም ከዓ ኣብ ውሽጦም ከዓ ሰፊሕ ዝርግሐ ዘለዎ ውድድር ኣብ መንጎ ኣብያት ትምህርቲ ኣብ ውሽጦም ዝርከቡ የካይዳ ማለት እዩ ምፅርያት ገብሮ ማለት እዩ ሕጂ እዚ ኩሉ ግዜ ውድድር ክጅመር ከሎ ምናልባሽ ኣብ ሕቶኻ ቀድምካ ከይኸውን እምበር ብናይ ደረጃ ክላስ ክፍሊ ንክፍሊ ኢንተር ክላስ ኮምፒቲሽን ንብሎ ብድሕሪኡ ኢንተር ክላስ ኮምፒቲሽን ንምንታይ ካ ተካይዶ ሓደ ተሳታፍነት ትዕብለኻ ካልእ እቶም ታለንት ወይ ከዓ እቶም ተውህቦ ዘለዎም ተምሃሮ ከዓ ኣይተፈቕሃን እዮም ካብኡ ሕጂ ንቤት ትምህርትኻ እትውክል ብልፅቲ ጋንታ መሪፅካ ናብቲ ናይ ንኡዘባ ውድድር ትኸኣቱ ማለት ስለዚ እዚ ምስ ኣካየድካ ኣብዚ ሕጂ ሓያል ስራሕ ዝካየድ መምህራን ብጣዕሚ ናይ ኣካላዊ ትምህርቲ እዞም ፊዚካል ኤዱኬሽን ንብሎም መምህራን ናይ ስፖርት ኣዝዮም ክምስገኑ እዮም ዝግባእ ናይ ዕረፍቲ ግዜኦም ሰዊኦም ሌትን መዓልትን ነቶም ቤት ትምህርቲ ንምፅዋዕ እሱን ሓደ ስምዒት እውን ኣሎ ብዓብዪ ከዓ ኣካል ትምህርትና እዩ ነዚ ሪኦም ከዓ ንቤት ትምህርቶም ከዕውቱላ ዝኽእሉ ከዕውትዎም ዝኽእሉ ተምሃሮ በቲ ናይ ክፍሊ ንክፍሊ ዝግበር ውድድር ይመርፁ ማለት እዩ ብድሕሪ ናበየና ንኣቱ ናብቲ ናይ ክላስተር ውድድር ኣብቲ ንኡዘበን ውሽጠን በብክላስተር ፈልየን ከም ንሕና ንገብሮ ብመደብ ኣብ 3-4 መደብ ንፈልዮ ከምኡ ሳተን ከዓ ኣብ ውሽጠን ሓያል ዝኾነ ብክላስተር ውድድር የካይዳ ብድሕሪኡ ብንኡዘባ ከዓ ይካይዳ ውድድር ማለት ሰለስተ መስርሕ ይመፅእ ማለት እዩ ብንኡዘባ ነዚ ወዲአን ብዞባ ደረጃ ተሳተፍ ሓንቲ ጋንታ ብልፅቲ ጋንታ ከዓ ይመርፃ ኣብ ኩሉ ዓይነታት ስፖርት ማለት ኣብ ኩዕሶ ሰኪዔት ንኽኢድ ኣብ መርበብ ንኽኢድ ኣብ ኩዕሶ እግሪ ንኽኢድ ኣብ ኩሉ ማለት በቲ ንህቦም ናይ ኤጅ ካታጎሪ በቲ ናይ ክሊ ዕድመ ከዓ ይፈላለዩ ማለት እዩ ነዚ ብከምዚ ከዓ እቲ ውድድር ይካየድ ብድሕሪኡ ኣብ ዞባ መፅእ ማለት እዩ ሕጂ ንሕና ኣብቲ ካልኣይ ሴሚስተር ኩሉ ግዜ ኣብዚ ክጥቀሳ ዝደሊ እዚ ኩሉ ንጥፈታት ከነካየድ ከለና 12 ዓይነት ስፖርት ኩሉ ሰብ ካብ ሕቶም ክዘእትዎ ማለት እዩ بخمي قمت دو يمكن كل سوي زقرمو بخمي 12 عينت سبورت مخاب 3 درجات كل زي 276 ابيات تمرت له انا بزوبانا 207 مبات له انا 50 زغنا معكلا درجه له 20 كتنكا كلاي درجه سكندري سكول بلان مالتي زين 276 ابيات تمرتي نزين وديبكا كاب تحت جميركا بإنتر كلاس كليلكا جميركا حساب بزوا درجه بتاع حيال زغنا ودابه حيال زخونه سرح يسرح مالتي ስለዚህ ቀሊል አይደኻም አይቆን እንጂ ተምና ስፖርት መምራን ነዚኦም ወዲቦም ኣብ ናይ ትርፍ ግዚኦም እንዳመረጹ እንዳካየዱ እዮም ዝመጹ ማለት ስለዚህ በከምዝ ኸ እቲ ውድድር ኣዝዩ ሓያል ሆን ማለት ለሪዮ ዘዋ ምስመጹ ካልኣይ ሴሚስተር በቀጥታ በዘዋ ደረጃ ውድድር ካየደ ማለት ጎን ጎን ዘኻ ናይ ካልኣይ ደረጃ በዘዋ ደረጃ ስሩዕ ውድድር ካየደለ ማለት ኣብ ኣርባዕተ ምድብ ተኸፊለን እዘን 22 ንብለን ዘለና ኣብ ኣርባዕተ ምድብ 6 ጋንታታት ወይ ኣብያት ትምህርቲ ተፈልየን ከዓ ስሩዕ ውድድር ካየዳ ማለት እዩ ናይ ቦል ጌምስ ንብሎም
ኩዕሶ እግሪ ኩዕሶ ኢድ ኩዕሶ መርበብ ኩዕሶ ኢድ ንብሎ ዘለና ሃንድ ቦል ይብትንሎ ኩዕሶ መርበብ ኩዕሶ ሰኪዔት ይካየድ ማለት እዩ ሽዑብቲ ናይ ዕረፍቲ ግዜና ንመጽእ ኩሉ ግዜ ሕጂ እቲ ሚኒስትር ትምህርቲ ሓደ ቀልቦ ንገብረሉ ካላንደርና ናይ ትምህርቲ ግዜ ማይንት ክፎን ኢና ናይ ፈተና ግዜኦም ኣብ ግምት እቲና ናይ መጽናዕቲ ግዜኦም ኣብ ግምት እቲና ኢና ንኽእል ማለት ሕጂ ወርሒ ጥሪ ቀዳማይ ሴሚስተር ፈተና ስለ ዘለዎም ነዚ ኣብ ግምት እቲና እቲ ውድድር ብኸሚና ንሰርዖ ማለት እዩ ንዕወቲና ውድድር ንሰርዓሎም ትምህርቲ ምስ ተፈተኑ ማለት እዩ ኣብቲ ናይ ዕረፍቲ ግዜኦም ሕጂ ውድድር ነካይድ እንታይ ነካይድ ናይ ብሽክለታ ውድድር ነካይድ ዓመት ሕጂ bod መጽያህና ዘላበት ካላንደር ኣብኣ ሰሙን ሙሉእ ታኒ ዕረፍቲ ግዜ 8 መዓልቲ 9 መዓልቲ ይወስድ ኣብዚ ስሩዕ ዝኾነ ውድድር ኣብ ክልቲአን ደረጃታት ኣብ መባእታን ኣብ ማእከላይ ደረጃን ሶሪ ኣብ ማእከላይን ኣብ ካልኣይ ደረጃ ውድድር ካይድ ማለት ስኻ ኣዚ ሓያሊ ትውዳበ ሓያሊ ኩሉ ሰብ ዝፈልጦ ማለት እዩ ዋላ ፌደሬሽን ሃገራዊ ፌደሬሽን ኩሉ ፈልጦ ስራሕ ማለት እዩ ስኻ ናይ በረኻን ናይ ከተማን ልዑል ዝኾነ ውድድር ይካየድ ተማሃሮ ናይ ዕረፍቲ ግዜኦም ከለዎ ማለት እዩ ብድሕሪኡ ናይ ዕረፍቲ ግዜኦም ወዲኦም ትምህርቲ ምስ ተመለሱ ኣብ የካቲት 234 ምስ መጹ ማለት እዩ ብድሕሪኡ ከዓ እንደገና ናይ መዳለዎ ግዜ ሂብና ብድሕሪኡ ከዓ ውድድር ብሙሉቲ ተወንዚፉ ፀንሐ ይቕጽል እቲ ዘይተካየደ ከም በዓል ኣትሌቲክስ ዲዩ እዚ ኢንዶር ጌም ዲዩ ብሙሉ ከዓ ይቕጽል ማለት እዩ ወርሒ ግንቦት ማለት እዩ ድሓር መጨረሻ ብሙሉ ውድድር ምስ ተካየደ ብሙሉቲ ናይ راوند تورنمنت مستقايد بالحريو ناب كوارتر فاينال سيمي فاينال قال ندابل مسمصه ናይ ቅነ ስፖርት ነካይድ ማለት እዩ መጨረሻ ቅነ ስፖርት ኣብ ኩሉ ዓይነታት ስፖርት በትምድብ ኣብ 3 ደረጃታት ቅነ ስፖርት መሰካየድና እዛ ቅነ ስፖርት ጎን ጎናኻ ታን መዛዘምላ ማለት እዩ ስለዚህ ኩሉ ግዜ ብልምድ መጽያና ዘላ ቅድሚ ሕጂ ኣብ ሰነ ገለ ከባቢና ንዓጾ ነርና ድሕሪ በዓል ናጽነት ማለት እዩ ሕጂ ግን ኣብ ትቅንያት በዓል ናጽነትና ምስ ስምዒት ናይ ናጽነት ምስ ኩሉ ዋይና ቅነ ስፖርት ነካይድ ማለት እዩ ኛም ሰካየድና حتى ናይ መጨረሻ ታናይ ፋይናል አዋርድ ነብላኻ ኩሉ ተማሃራይ ኩሉ ተሳታፊ ዘለዎኻ ከምዚ ዝሓለፈ ዝገበርና ማለት ዓመት ካብ ግዜ ናብ ግዜ ትውዳብ እንደሓየለ ይመጽእ ዘሎ ብዝላዕለ ጽምብል ከዓ ኩሉ ኣካላት መንግስቲ ሓለፍቲ ኩሉ ኣብ ተረኽቦኻ ኩሎም ተማሃሮና መምህራን ናብ ተረኽቦኻ ኣብ ስታዲየም ኣስመራኻ ብዓቢ ጽምብል ይካየድ ማለት ስለዚህ ብኸምዚ እቲ ዝካየድ ቅነ ስፖርት ኣወዳድባ እቲ مسرح مالتي اب تقصلي سنحكا فحد بلا عين سبورتاتي رؤسو دخاله تمرتي رؤسو دخاله ميدا او ودادبا زد ليو عينت يخاف حدا طبنكا عامل نسيت تمرتي تحزلو مش مشارخ زلكم ركبنا نسي او حجي ازي بتفلالي قال محتت كل شيء زاربا مش مشارخ زلنا زمدنا አቦቲው አሎ ቲ ናይ መደባት ምጣዓም ገለ ተዚ ኮይኑ ካው ዝሓለፈ ዝምድና ብድፍረት ከምዚ ይኽብል ኣይክልም ምስ ገለ ፌደሬሽናት ግን ጥቡቅ ዝኾነ ዝምድና ኣለና ንኣብነት ምስ ናይ ቅድድም ምሽክለታ ምስ ናይ አትሌቲክስ ከምኡ ከዓ ዘን ናይ ኢንዶር ጌምስ ናይ ሰደቃ ቴኒስ ባድሚንተን ከምኡ ከዓ ብሙሉን ዘን ኢንዶር ጌም ብለን ከማን ልክባለና ግን ኪኖቲ ናይ መደብካ ሳቶም ዘወዳድሩ سون كودادرو تخينهم كو بتمارنا يم كودادرو كل عينات سبورت نطفو بمولهم تمارنا حجي زياتهم ناي قدين كالندرنا هاتو مالتي نعنا بزينا عنكفنا من قديم بس كالندرنا الثاني يوم كاو ددرهم صرعوا مالتي قال تصوتوا من جبت بقدم يولدتنا مودة تصوتا مونغو بيت متحرنتن اسمع شلون زنبره كارتون تصوتي اب ديفيجنال تصوتوا نيرمه ما ديفيجنال من محدار تصوتوا نيرمه ስለዚህ ከመየሩ ይሳኔ ይልኩም እንጂ እሱቲ ካላንደር እንድሕዳ ቀድምካ ሓቢርካ ነተን ፌደሬሽናት ብወንተ ኣሲበን ዝቀዳማ ናተን መደብካ ብኹም ሰርዑ ማለት ምስናትና ክሳይሲ ኢንተርፈር አይገብርኒ ማለት ስለዚህ እዚ ንገዛልሱ እቲ ካላንደሩን ክጋጨ ይብሉን ኣብ ገለገለ ግን ንጋጨሉ ግዜ ኣሎ ኣብ ገለገለ ንዓና መደብ ከይ ነገራ ናትና መደብ ከይ ራስን መደብ ሰርዓ ተማሃሩና ኣብትሎ ኣብታም ክምቆሉ ኣብዙን ፀገማት ይጓነፊ ምስ ግዜ ግን ነዚውን እንዳቀርጠናዮም ምስኦም እንዳተዛረብና እንዳበልና ንከይ ትዝምድና ንሎ ዘለናስ تنكسي فيو برترا حلفنت كوس جيز قبوم فدريشنات بمولهم كوميشن سبورت مستر تمرتسي عو فريق غبرز قبو كساب كنتغن بدروت عقمغن مستر تمرتي نزي زلو محنقات سغيرو كساب حجي اتفتات وددر نزم عينسا سبورت اندعبي كاب غزينا بغزي درجون عينوتن ودابي اندحيلها يخيل الله خمس غن قبو مستر تمرتي بزخا بدروت عقمي
ዝካየ ዘሎ መደብ ማለት እዩ ኣብዚ ወፍርንት እንተተገይሩ ተን ፌደሬሽናት እንድሕዳ ኣብዚ ምስናትና ቆላሕታ ገይረን ሳናምሱ መደብና እንድሕዳ ካኣትዋ ክኢለን ከዓ ዝያዳ ስፖርት ከዓ ኣብዚ ሓፀረ ግዜ ኣብ ላዕሊ ጥርሲ ክበፅሕ ይኽእል ማለት እዩ ኣብዚያ ወላ በቀዳማይ እውን ውድድር ዝነበረት ፀወታ ክሳብ ኢንተርናሽናል ዳያኑ ኣባላት ሚኒስትሪ ትምህርቲ ኮይኖም ዘማእዝኑ ነቲ ውድድራት ዘካይዱን ኣለውኩም እዚ ብዓቕምኩም ዝገበርኩሞ ነገር እዩ ትሕተኩም ዘለው ነዘለኩም ትጥቀምሉ ምህላኩም ዘርኢ ኣብቶም መምሃራን ናይ ፊዚካል ኤዱኬሽን መምሃራን እትገብርዎ ወፍሪ እንታይ ይመስል ትህብዎም ኮርሳት እንታይ ይመስል ኩሉ ናይ ስፖርት ማለት እዩ ናይ ግድን ኮርሳት ኣፕዴት ክኾኑ ኣለዎም ኩሉ ናይ ስፖርት መምህር ምስ ዘመናዊ ሕክያ ፀወታ ድዩ ምስ ዝተፈላለዩ ናይ ቴክኒክ ስራሕት ድዩ مثل ፌደሬሽናት እናተዘራርና ገለገለ ስልጠናታት ወሃቢ እኹል ግን ኣይኮነን ክሳብ ሕጂ እኹል ዝኾነ ስልጠናታት ኢና ትዝወሃበና ኮታውና እዚ ውሕድ እዩ ኩና ቀለዎ ኮታ ፌደሬሽናት ዝኾነ ውድድር ክሰርዑ ከለዉ ንምስሊ ትምህርቲ ኮታ እውን እዮም ኮታ ግን እዚ ውሕድ እዩ ንሕና ግን ብዓቕምና ኣሰልጠንትና ምፃና ምስ ፌደሬሽናት ዓቕሚ ዘለዎም ኪላታት ከሰልጥኑ ዝኽእሉ ሃውና እንዳበልና ኣብ ተፈላለየ ገብራን ሳቶንን ውድድር ስልጠናታቱን ይውድበን ከም ኣብነት ንምጥቃስ ከማና ዝሓለፈ ናይ ባድሚንተን ከባቢ 25 ገለ ዝኾኑ መምህራን ናይ ኣካላዊ ትምህርቲ ባድሚንተን ስልጠና ሂቦም ማለት እዩ ከምኡታት በብግዚኡ ስልጠናታት ኣሎ ማለት እዩ ዘመናዊ ስፖርት መምህራንና ከዓ ስልጠና የዘልዮም በብግዚኡ ኣፕዴት ክኾኑ ኣለዎም እዚ ዘመናዊ ክስታይ ከም ዝይቀድም ተቐስቆ ማለት እዩ هو ኣድማዒ ዝኾነ ክሳብ ክንዚ ዝኸይድ ስልጠና ሂብና ግን ክንመልክልና ንኹን ዓወን ጉዕብዩ ዝኽእሉ ማህደረ ትምህርቲ የድልዮም ተፈላለየ ዓበይቲ ኮርሳቱን የድልዮም ይዙን ብላዕሊ ኣካላት ዝምልከቱ ኣካል ክሕሰብ ኢልና ትንተስፎ ማለት እዩ ናይ ስፖርት መምህራን ወይ ሚኒስትሪ ትምህርቲ ካሕስካ ከዓ ስፖርት ክዓቢልካ ፈፂሙ ዝሕሰብ ማለት እዩ ስለዚ ኣብ ትምህርቲ ዝግቡ ስልጠና ዓቕሚ ዘለዎም ሽባብ መብዛሕትኦም ሕጅናትና ብተመክሮ ዝመፅኦም ናይ ኣካላዊ ትምህርቲ መምህራን ንብሎም ናይ ስፖርት መምህራን ብምልኦም ብተመክሮ ዝመፅኦም ፍሉይ ስልጠናታት ወሲዶም ዝመፁ ኣለዎም ቁሩብ ኣለውና ዞም ናይ ማይነፍሒ ገለ ስልጠናታት ተጀሚሩ ዝነበረ ንሳቶምና እዚኦም ውሕዳት እዮም ኣብቲ ዓቕሚ መፂኻ እውን ቁሩብ ብለካዩ ማለት እዩ ግን ብተመክሮ ነዊሕ ዓመት ዝገበሩ ብቑዓት ዝኾኑ መምህራን ኣለውና ኣብ ኩሉ ፅፍሕታት ነዚ ሃገርና ዝካየድ ዘንጠቐስኮን ዓይነታት ስፖርት ግን መምህር ዘይብላ ፌደሬሽን የለን ብምልኦም ከምቶም ዝለዓለ መሓውር ኮይኖም ነዚ ሃገር ዘገልግሉ ዘለዉ ኣብ ተፈላለየ ፌደሬሽናት ዘለዉ ቴክኒክ ድዩ ኣብ ውድድርን ስርዓትን ድዩ ኣብ ዳንነት ድዩ ኣብ ኩሉ ኣብ ፌደሬሽናት መብዛሕትኦም ናይ ኣካላዊ ትምህርቲ መምህራን ኣለውና ማለት ስለዚ ብተመክሮውን ቀለልቲ መምህራን ኣይኮኑን ማለት ስለዚ እዚ እቲ ናይቲ መምህር ሓይሊ ብምሉእ ኣለና እዚ ዝንገብሮ ውድድር ብምሉእ ኣብ ዳንነት ተማሃሮ መምህራን ብመምህራን ካይድ ኣብቲ ውዳበ ዝኾነ ይኹን ኮሚሽነራት መምህራንና ብምሉእ ኣካየቲ ወደብቲ ብምሉእ መምህራን ብምሉእ መምህራን እዮም ስለዚ ሚኒስትሪ ትምህርቲ እኹል ዝኾነ ዓቕሚ እውን ኣለዋ ክብል ይደፍር ነፍሱ ክኢሉ ዝኸይድ ዘሎ ማለት እዩ ናብተን ውድድራት ሚኒስትሪና እንተደኣርኢና ኣብ ሎም ዓመት ብፍሉይ ኣተኩሮ ተዋሂብዎን ወይ ብሉፅ ዓወታት ተራእየለን ስፖርታት እንታይ እንታይ ነይረ ሎም ዓመት ካብቲ ካልእ ዓይነት ስፖርት ውድድር ፍሉይ እንብሎ ካብ ግዜ ናብ ግዜ ኩሉ እንዳ ካብ ግዜ ናብ ግዜ እንዳወሰኸ ይኸይድ ወላቱ ተወዳዳሪነት መንፈስ ናይ ተማሃሮ ኣብቲ ዕቤት ኣብቲ ብቕዓት ፀወታ ንገዛርሱ ካብቲ ናይ ዝሓለፈ እንዳሓየለ እንዳወሰኸ እዩ ዝመፅእ ዘሎ ሎም ዓመት ካብቲ ፍሉይ እንብሎ ንኽገርመካ እቲ ናይ ኩዕሶ ኢድ ሃንድቦል ንብሎ እዩ ፍሉይ ዓመት ሎም ዓመት ዝተኻየደ ማለት እዩ እዚ ሕጂ ኣብዚ ሃገርና እቲ ናይ ፌደሬሽን ናይ ኩዕሶ ኢድ የለን ኣና ግን ፌደሬሽን የለን ኢልና ነቲ መደብ ኣካል ስርዓተ ትምህርትና ስለዝኾነ ብስሩዕ ኢና ነካይዶ ማለት እዩ ኣብዚ ሕጂ ፍሉይነት ናይዚ ቅድሚ ሕጂ ምስኡ ምትእስሳር ዘለዎም ነዞም ናይ ኩዕሶ ሰኪዔት ባስኬትቦል ዝፃወቱ ምስኡ ምትእስሳር ስለ ዘለዎ ዝፀወታ ብኸምኡ ንሳቶም ውድድር ምስ ወድኡ ብኣቶም ጌርና ከዓ እቲ ናይ ሃንድቦል ውድድር ነካይዶ ነርና ሎም ዓመት ግን ብፍሉይ ንዑ ዝኾኑ ተምሃሮ ከምፁ ከም ዘለዎም ዝኾነ ይኹን ምንታንቲ ተወዳዳሪነት ናይ ተምሃራይ ኣዝዩ ክሰፍሕ ኩሉ ተምሃራይ ከዓ ምንታን ክሳተፉ ቀሊል ኣይኮነን እቲ ቁፅሪ ተሳታፍነት ናይ ተምሃሮ ኣብዚ ናይ ስፖርታዊ ንጥፈታት ዞባና ማለት እዩ ነዚ ብግምት ኣእቲና ናይ በይኑ ተወዳደርቲ ክሳተፉ ኣለዎም ተን ሃንድቦል ትሕቲ ቅርፁን ገዛርሱ ወሳኒ እዩ ኣብ ሚኒስትሪ ትምህርቲ
ስለዚ ተንተሕተ ቅርጽ ናይ ኩዕሶ ኢድ ዘለውን ካልኣይ ደረጃ ኣብያተ ትምህርቲ ከባቢ 11 ኮና እዚ ብናለው ኣብዚ ካላንደር 11 ዝኾነ ኣብያተ ትምህርቲ ብደቂ ኣንስትዮን ደቂ ተባዕትዮን ሰፊሕ ውድድር ተኻይዱ ኣብዚ ሕጂ ነዚ ካልእ ዓይነት ስፖርት ነካይዱ ኩሉ ውዕውዕ እንዲ እዚ ከዓ ፍሉይ ዝኾነ ድምቀት ሂቦ ኣዝዩ ተወዳዳሪነት ዘለዎ ሓያል ውድድር እዩ ተኻይዱ ማለት ስለዚያ ሎም ዓመት ሎም ዓመት ብፍላይ ፍልይቲ ጌርና ተቐሳኺል ማለት እዩ ጎን ጎን ዞን ገዛውሱ ብሽከታውን ሓያል ተወዳዳሪነት ዘለዎ ሎም ዓመት ካብ ናይ ዝሓለፈ እውን ብጣዕሚ ሓያል ውድድር ተኻይዱ ናይ በረኻ ነይሩና ካብዚ ከባቢ ነፋሲት ናብዚ ናይ በረኻ እዚ ኩሉ ዓቐበት ማለት ናይ ዓቐበት ኣንበሳ ዓቐብ ናይ ግዜ ናይ ገለልና ከማን ልክ ከምዚ ዓበይ ዝግበር ናይ ሃገራዊ ፌደሬሽን ዝገብሮ ካብኡ ብዘይፍለ መንገዲ ኸ ሓያል ውድድር ኣብ መንጎ ተምሃሮና ተኻይዱ ማለት እዩ ኣብ ከባቢ 4 ኤጅ ካታጎሪ ተፈልዮም እቲ ፈታት ኣካይዶም ስለዚ እቲ ውዳበ እውን ኣዝዩ ሰፊሕ እዩ እዚአን ብፍሉያት ክጠቕሰ ንኽእል ከምኡውን ኣብ ናይ ኣትሌቲክስ ኣዝዩ ሰፊሕ ውድድር ተኻይዱ ከባቢ 2000 እዮም ዝኾኑ ተሳተፍቲ ናይ ኣትሌቲክስ ኣብ ኩሉ ኢቨንት ማለት እዩ ካብ ታሕቲ ጀሚርካ መባላ ጀሚርካ ካልኣይ ደረጃ ኣብዚ ሕጂ ሎም ዓመት ብፍሉይ ብሰፊሕ ዝተኻየደ እዚ ናይ ፊልድ ኢቨንትስ ንብሎ ናይ ዳርባ ዓረር ዳርባ ጭማራ ዳርባ ዲስካስ ዳርባ ዝላ ንገልጹ ልዕለት ዝላ መሬት ዝላ እዚ ሙሉ ብፍሉይ ሎም ዓመት ተኻይዱ ኣብዚ ነበረ ተወዳዳሪነት ወላ ነቲ ናይ ሃገር ደረጃ ዘሎ ሪከርድ ኣማን ብተማሃሮና ተሰይሩ ማለት እዩ ስለዚ ተረጋጋቲ እቲ ሙሉ ኣብ ኩሉ እቲ ናይ ኣብ ኩሉ ማለት እዩ ስለዚ ኣዝዩ ሓያል ዝኾነ ሓያል ተጻዋቲ ከም ዘለዎ ኢና ንርዳእ ማለት እዚ ንድሕር ተደፊሉ ኣብቲ ጉያ ጥራሕና ነድህብ እዚ እውን ሃገራዊ ፌደሬሽን ዝንጉዓ ይብልኒ ግን ኣብዞን ክድፋሉ ኣለዎ ተማሃሮና ሎም ዓመት ዝመዝግቦ ሪከርድ እዚ ርሕቀት ኩሉ ደማሚርካ ኣዝዩ ሓያል ተወዳዳሪነት ከም ዘለዎ ጠቀስ ፈቱ ማለት እዩ ብዛዕባ ነጥርናያ መምዘን ብቕዓት ናይ ውድድራትኩም ምስቲ ናይ ደገ ስታንዳርድ ወይ ምስቲ ፌደሬሽን ዝጠልቦ ስታንዳርድ ብሽክለታ ይኹን ኣብ ኣትሌቲክስ ወላ ኩዕሶ እግሪ ብኸመይ ምስ ወዳደር ድዩ በቲ ስታንዳርድ ናቱ ዲኹም ትኸዱ ሕጂ በትናትና ስታንዳርድ ዲና ንኸይድ ግን ምስ ብቕዓት ናይቲ ሚኒስትሪ ናይ ፌደሬሽናት ዘሎ ንነፃፀሮ ኢና ሕጂ ቀራረቡ ወይ ሕጂ ኣብቲ ፍጥነት ሕጂ ንኣብነት ሪኢኻ ኣብቲ ናይ ዛህርሞ ሰዓት ኣብ ብሽከታ ተሪኢኻሲ በቃ ዳርጋ ይመሳሰል እዩ ማውንቴን ባይክ እዮም ስለዚ በቲ ዓቕሞም በቲ ናምና ማውንቴን ኣውሪድካ እቲ ተታሒዝ ዘሎ ሪከርድ ክትሪኦ ከለኻ ኣዝዩ ዋላቶም ኣብኡ ዘለዎ ክእላታት እውን ኣለውና ምሳና ይመፁና እዮም ክሪኦ ከለዉ ብጣዕሚ ፅቡቅ ዝኾነ ሰዓት እዩ ዝምዝገብ ዋላ ኣብቲ ክጠቕሶ ፅናሕኩ ናይ ኣትሌቲክስ ወላ ኣብቲ ካልእ ዓይነታት ስፖርት ብምሉ ምስቲ መምዘኒ ብቕዓት ኣብቲ ፌደሬሽናት ሒዘሞ ዘለዉ ሲ ዳርጋ ዝቀራረቦ እዩ ክንዶ መፅእ ኣይክእልኒ ግን ይቀራረቦ እዩ ማለት እዩ ተማሃሩ እዮም እዚኣቶም ምስ ተመክሮ ምስ ገለ ብዓቕሚ ኩሉ ተሓሒዝካ ኣዝዩ ፅቡቅ ሰዓት እዩ ዝምዝገብ ዘሎ ፅቡቅ ብቕዓት እዩ ዝምዝገብ ዘሎ እዚ እውን ስልካ ንምግናን ንምትዕብባይ ጥራሕ ዘይኮነስ ብዳታ እውን ክንዛረብ ንኽእል ኢና ማለት እዩ ሰነዳት እውን ኣብ ቦቱ እዩ ዘሎ ኩሉ ማለት እዩ ኣካይብ ኣለና ኩሉ ነገር ኣለና ማለት እዩ ኣብ ናይ ሎም ዓመት ውድድራት ኣብ 12 እዩ ተሳትፎ ደቂ ኣንስትዮ ኣዝዩ ልዑል ነይሩ ሎም ዓመት ብፍሉይ ሰብ ዝተመቐረ ተሳትፎ ናይ ደቂ ኣንስትዮ ልዕሊ ናይ ደቂ ተባዕትዮ ነይሩ ገለ ስምዒተን ብተወዳዳሪነተን ብብቕዓተን ተዳሪኻ ነዚ ብኸመይ ምገለጽካዮ ወይ ውፅኢት ናይ ምንታይ እዩ እዚ ተወዳዳሪነት ናይ ደቂ ኣንስትዮ ኣባና ኣብ ትምህርቲ ማዕረይ ዝኸይድ ኣዝዩ ማዕረይ ዝኸይድ ብዘይ ግናን ማለት እዩ ማዕረይ ዝኸይድ ሕጂ ገለገለ ፌደሬሽናት ክንከይድ ከለና ወላ ማስ ሚድያውን ክጥቀስ ከሎ ዋሕዲ ተሳታፍነት ደቂ ኣንስትዮ ገለገለ ይግለጽ እዩ ኣብ ሚኒስትሪ ትምህርቲ ግን እዚ ነገር እዚ ምክንያት እዚ ኣይሰርሕን ምክንያቱ ተወዳዳሪነት ደቂ ኣንስትዮ ማዕረ ናይተን ፈታት ናይቶም ደቂ ተባዕትዮ ዝኸይድ ኣብ ኩዕሶ እግሪ ተመፂኻ ሓንቲ ጋንታ ድሕዳ ናይ ደቂ ኣንስትዮ ተፃወተት ኣለዋ ደቂ ተባዕትዮ ከዓ ምስኦም ማዕረ ማለት እዩ ብመሪ ዝመጽእ ማለት ኣብ ባስኬትቦል ንኺድ ኣብ ኩሉ ዓይነት ስፖርት ንምድጋም ከይከውን እዘን ኩለን ዓይነታት ስፖርት ተሳታፍነት ደቂ ኣንስትዮ ካብቲ ናይ ዝሓለፈ ኣዝዩ ወሲኹ እዩ ዘሎ ብተዓፃፃፍነት ወሲኹ ዘሎ ማዕረ እዩ ዝኸይድ ግን ዋሕዲ ኣለና ገለ ኢልናሲ ንዛረበሉ ነገር የለን ኣብ ናይ ፌደሬሽን ምዕሩይነት ኣዝዩ ብጣዕሚ ደስ ይብለካ ማለት እዩ ስለዚ መንፅርቲ ከዓ ብዙሓት ደቂ ኣንስትዮ ከዓ ኣብ ኩሉ ዓውድታት ስፖርት ፈሪና ኣለዋ ማለት ኣብዚ ኢንዶር ጌማት ትሪኦም ሕጂ ማዕረ ኮይኑ ክልተ ሰለስተ መፃ ነርና እዚ ናይ ኢንዶር ጌም ገለ ቴብል ገለ ትረቐላ ሕጂ ግን ኣዝዩ ወሲኹ ማለት እዩ ኣብ ብሽከታውን ገዛርሱ ሃገራዊ ፌደሬሽን ኩዕሶ ቅድድም ብሽክለታ ዋላ ዞባ ፌደሬሽን ሲ
واحد كنسيو قال ما ليلهم زخنا جمجامهم قال لي زاروا أمس التمرت نقبروا وددرجن أما نتيجن تنوح تنكسر يخمون يخم بأكل بمولن ما عرفين يربك عدس ولا كابك تدر مال كازي أني الحجي تفوق يكونس ولا ببقعة بقعة أزيد دس ولا كمان زين حجاب تعلمي حجي نبتي ناي فدريشن ويبتي ناي ديفيجن كحلفات وغيرنا مشكلة تاخذونا اللون هذا دا كورس قدر اللون سقام ساعة تصير لنسي هو عبيتين كلن انت ما روحا كاب مجمل اكسب مجرشا بمول انزن هاجر ز سميا ز حلفا يخونا ز قرصا يخونا بمول سيل سغا حجي بمول انت مهارنا كاب تمارون زمصا بمول كاب تمارون يقدر كاب انيم زوسون كاب انسحيبهم افدرشنات تتون كاب انسحيبهم اغنتات تتون بمول ان كايمن زلوا زنقات دقمسي زلون قات ابشكتا يكون ابتفلالي ولا باتيس يكون كله بمول انت مهارنا تبقعات انتم تمهارو تنصبارق ነገር እንተሉ ፍላሎ ማለት አዚም ብሉጽ ተወዳዳርቲ ولا نبيت مرتهم ዞባ ጥራይ ደኮስ ንሃገር ከስሚ ዝخولو ብዙሓት ተራእይሎ ጾታታት ነይሩ ኣብዚ ክሳብ ክንደይ ሰርሕሉ ከመደብ አውጽኹም ማለት ብዙሓት ከተሓዙ ሓቡ ዘለዎ ንሃገር ከስሚ ዝخولو ተወዳዳርቲ ሪኢና ኣለና ነዚያ መተሓዘኹም ኣብ መጽዓነት ብኸመይ ይኸውን ካብ ጊዜ ናብ ጊዜ እዚ ምስ ፌደሬሽናት ተራኸብና ገለገለ ፌደሬሽናት ማለት እዩ ንምዕባዩ ብዙሕ ሰዓታት ክነካይድ ጀሚርና ኣለና ብፍሉይ ሕጂ ንኣብነት ናይ ኩዕሶ እግሪ ንሕዳኺናሲ ኩዕሶ እግሪ ቅድሚ ሕጂ ናይ ግራስሩት መደብ ዝበሃል ናይ ስልጠና ህፃናት መደብ ዝበሃል ኣብ ኣብያተ ትምህርቲ ኣይነበረን ኣብያተ ትምህርቲ ከኣቱ እንዳተባሃለ ከሎ እዩ ናብ ካልእ ኸይዱ ማለት እዩ ሕጂ ግን ብፍሉይ ሃገራዊ ፌደሬሽን ኩዕሶ እግሪ ኤርትራ ከመስገን ግብኦ በዛ ጋጣሚ ብሽም ጨንፈር ሚኒስትር ትምህርቲ ዞባ ማእከል መስገን بفولي ريو مالتي نزي مس فيفا تزراريو ابيات تمرتي كم زخيد ناي سكول فوتبول تاتاتي لو مالتي سلطنات توهايو ممران بهاجر درجه حجي ملكو علبيسو اولتناتهم ديليجيشن مسيون كورسيوم ممراننا بزحات ممران وصلتينا مالو المجمرا غيزي ابيات تمرتي ناي غراسوت مدد تاتاتي لو اذا كان ابز حلفه ورح اربعته ابزوا ماكل كم مخفتي ابزوا ماكل لاونش خوين لو مالتي حجي بزوانا كم مجمر اب 5 ابيات تمرتي ابز مزلو عمت مدبات تتحيزلو كجمري مالتي ስለዚህ እቲ ምስ ፌደሬሽናት ዝግበር ርክብ ትዕቤት ገለ በሙሉ ካብ ጊዜ ናብ ጊዜ እንዳተመሓየሸ ይመጽእ ማለት እዩ ከምኡ ከዓ ካል ዓይነት ስፖርት ከዓ ንተስፎ ወላ ከም ናይ ባድሚንተን ዝበልኩ ተበግሶ ወሲዶም ዘሎ ማለት እዩ ስለዚህ ኩሉ ስፖርት ከዓበተ ኮይኑ ኩሉ ኢድንጓንትን ክኸውን ኣሎ ፌደሬሽንን ሚኒስትሪ ትምህርቲ ፌደሬሽን ምስ ምክልኻል ፌደሬሽናት ኩሉ እዘን ሰለስተ ኣካላት እዚኣተን ብጥሙር ኣብ ሓደ ቴብል ኮፊለን መደባተን ክሕንጽጻፍ ክእል ኣለዎን نتعبي سبورت بخمي كله أو هيدن تسريحن هذا حصل جزء بكل عين سبورت هاجرنا شن هاجر التصميم يقولوا بقع سبورت يعني بيفرق المقنعات على مين يعني كلمة أنا لو عملت بفولي سب يدخل ذات وتودر تاي زبلان برا تنيرة زاوت مرت زبل عين تودري بزعب أقل ما برهين خطأتنا خطأ እዞም ውህድ ትምህርቲ ንብሎም ኢንክሉሲቭ ዝበሃላ ኣብያት ትምህርቲ ኣብ ዞባና 12 ኣብያት ትምህርቲ ኣለዋ እዚኦም ካቶም ኣካላውን ኣእምሮውን ዝሕታለ ዘለዎም ስንኩላን ተምሃሮ ንብሎም እዮም ማለት እዩ ስለዚ ብምልኦም ኣብ ትምህርቲ ትሕዛት እዮም ማለት እዩ 12 ኣብያት ትምህርቲ ኣለዋና ኣብ ተፈላለየ ዓመታት ከምኡውን ፅሙማን ኣለውና በዚ ከዓ ኣብራባታት ናይ ዓይነ ስውራውን ኣለውና ማለት እዩ ስለዚ እዚኦም ከዓ بفولي كاو تدرنا كايد اللومينا عمت قدم حجي انتاي نيرو اما مጨረሻ ገለ መስኮነ ወይ ዞምናይ ፓራኦሎምፒክ ገለ ውድድር እንታለ ከምጽር አልካ መጨረሻ ከዚ ጊዜው ዝኮነ ቶርናመንት ውድድር አካይድ ካይና ነብልنا ሎማ ዓመት ግን በፉሊ ዘታታተናዮ ልክ ከምት ካለ አይነት ስፖርት ዘንጠቅሶ ወዓልና ማለት እዩ በሙሉ ኣብ ግምታቲና ተማሃሩ ዚአቶም ቃል መሰሎም ይዋ እንተ ስፖርት አባይ ትምህርቲ መሰል ተማሃራዩ ፈዲና ተዲና ዚኦም ቃል ተማሃሩ ናዮ ስለዚህ አቶም ቃ በፉሊ ውድድር ካይዳለ ማለት ተባሂሉ ጎን ጎንቲ ናይ ሃገራዊ ፓራኦሎምፒክ ዘካይዶ ነጥፈታት ኣብኦም ማለት እዩ ንሕና ወንተ ወሳኺ ብዞባና ተማሃሮና ካስለ ዝኾኑ እዘን 12 ኣብያት ትምህርቲ ብስሩዕ ኣብ 4 ኣብ 3 መደብ ተኸፊለን ስሩዕ ዝኾነ ውድድር ካይደን ማለት እዩ ሓንቲ ቤት ትምህርቲ ራሕ ዘይኮነ ልክ ስሩዕ ቶርናመንት መስተኻየደ ነዚን ቃ ልክ ከም ተቃል ዓይነ ስፖርት ካፕተን
ዝሓለፈ ካብ ምድበን ውድድር አካይድና ኣብ መጨረሻ ከዓ ነቲ ፋይናል ኣዋርድ በፂሕን ማለት ስለዚ ሎሚ ዓመት ኣብኡ ዝተረኣየ ብቕዓቱን እዞም ናይ ስፔሻል ኒድስ ንብሎም ወላ ናቶም ዝኾነ ናይ ፌደሬሽን ኣሎ ሃገራዊ ፌደሬሽን ናይ ፓራኦሎምፒክን ብዕቱብ ሒዝወሎ ምሶም ንርክብ ስለ ዘለና ስለዚ እዚኣቶም ሎሚ ዓመት ብፍሉይ እናካይድና ማለት እዩ ኣብዚ ዝነበረ ስምዒት ወላቲ ቅድሚ ሕጂ ዝገብርዎ ዝነበሩ እንትፈታት ኩዕሶ ይሕዝዋ በስተኺላ በታ ፎር ተኺላ ኩሎም ዝኸዱ ነይሮም ናብ ደለዩ ናብ ጫማዮም ከዓ ጎል ዘእትዉ ነይሮም ሕጂ ግን ከመይ ይከላኸሉ ከመይ ኣብቲ ቪድዮውን ክረኣይ ከኣል እቲ ዝነበረ እንትፈታት ብምሉኦም በቃ ኣነ ትምክልኻልን ገዛውስ ኣነ ተኸላኻላይ ኣነ ኣከፋፋለ ኣነ ኣጥቃዒ ሕጂ ብምሉእ እቲ ኣምር ናይቲ ስፖርት ከማን ሒዞሞ ማለት ስለዚ እዚ ንገዛ ርሱ ደሓጉሰካ ሎሚ ዓመት ዝተገብረ እንትፈታታት ማለት ስለዚ ምስ ውድድር ምብዛሕ ምስ ተደጋጋሚ ኣብኣቶም ኣቓልቦ ሂወት ዞባ ዝሰርሓሉ ዘሎ ንዕኡ ግምት ኣእቲኻ እቶም መምህራኖም ዘለዎም ስምዒት ንሕና እውን ብዞባ ሓደ ናይ ኣሰልጠንቲ እውን ሰዲና ኣለና ካብቶም ናይ ስፖርት መምህራንና ኣብቲ ቤት ትምህርቲ እንዳኸዱ ንዕኦም ዝግባእ ናይ ቴክኒክ ስልጠናታት እንዳሃቡ እንዳሓገዝና ከዓ ኣብ ከምዚ ውድድር ስሩዕ ውድድር በፂሑ ማለት ስለዚ እዚ ከዓ ሎሚ ዓመት ጽቡቕ ተኸይዱሎ ጽቡቕ ገምጋሙን ተገይሩሉ ኣሎ ንዓመታ ከዓ ብዝሓየለ መንገዲ ከነዕብዮ ሰዓታት ከነካይድ ኢና ማለት እዩ ኣዝዮም ግን ደስ ዝብሉካ እዮም መዛዘሚ ዝገበርናዮ ደስ እዮም ሕጉሳት እዮም ኩሎም ነወይ ደልዮም ሓጎስ እዮም ዝፈቱ ፀወታ እዮም ዝፈቱ ኣብዞም ቆልዑ እዚኣቶም ከዓ ፀቂጥና ንሰርሕ ኣለና ማለት እዩ سبورتاوي بالراخة بتمرتاوي بالراخة بالتيما حيسكم يقوم لو عملت الدراسة تاعتكم هذه راح عود نيرو حفشاوي كابزناي لو ما عمل
انتهينا نصب قيارات بمزق هو حجيزي عمت زناي ساي ازيو ናብ ሓደ ማዕዘን እንዳቀልጠና ቲ ውዳበይ ቲ ሚስተር ናይዝሚ ሚኒስትር ትምህርቲ እኩል ዓቅሚ ዘሎ ማለት ቲ ውዳበይ ናብ ኦሎምፒክ ገጽኩም እዮም ተጻዋግዑ ዘለኹም 13,600 ተማሃሮ 876 ጋንታታት أزيو سفير 10 عينة تفعلها موجود 7 من سنتري نيجو 14 عينة ودرات ننظر بلنا ما أزيو أولمبيك أصلا لهم لذي أنفرنا معبالوس نابيو حجسيوتي متحاز مسجارون كله سلزلو تزمن كتا أكل يسحتي لنا ينعمل إن تلاتة المالتين معناته كل سبورت مسارته أبعاد مرتيو سبورتاون فتات أبعاد مرتنا نتيمانايز مثل تتيمانو تقول لي برقص أبعاد هذا مالتيو أبعاد مرت منش سبورتاويان أبعاد مرت مثل سبورت هاجرنا معمل سبورت أبعاد مرتي رجاجز عمقا من سبورت أبعاد مرتي من سبورتاويان من مالت منشي فالفالي مالتيو أبعاد مرت من خورنا سبورت هاجرنا دابلنا نلو معمتك سبورتاوي بالراخب بتمرتاو الراخب بزبل تيماقات تخيل مالت لذي نتي تيماناون لك نتي نقبرون تفتات زقلت زخيل لك عياس حجي زين تفتات زي كاب جينا بجين دحيل خير الله ولا بتي مزازم نقزارزو أبت مزازم إذا كلهم تمهارو كنزا أشا حتى مهارو ستاديوم بمولو مليئو تمهارو ريغاي مغاو بزيحو الناس زملسنايهم كاب كانشلو نيرم نقدت ناي نتفتات سبورت نابعات تمرتي إنا نكايد مالتي عبي زغونا مدلواتي زقبرولو بزيح وصايتاتي زقبرتي زوبا نزي نمسنبال مالتيو سفيع خا تمهارونا خاز حقوسلو مالتي ولا تزيت تصاوت تمهاري بملؤ نزي سبورت زاريا كله كاو حزو زخيد سمعت كاو حزو زخيد درخيت نايت سبورت ازي العلي سلازي ازي ابقمت متاو كلهم تمهارو خمساتفو وين نقبر بملؤ مباتا معكلاي كالاي درجه بملؤ تتقاطمي تزنبره سمعت نايت خستايكا اب سئلون كراي خيل مال سلازي عبو دابي زكايد عبيتي سبا سلطان منغستي تومالو قالوا العلي يمزموتو ممرانا بمولو يمزموتو سوبروايزرات دايركتورات بمولو اكاليو تي ناي منستر تساتفو مال سلازي زي كاب عمتنا عمت سقي زمص يكونن بحيال صعري بحيال ودابه زمص يو زون غزارسو نعمتا كازي بزعابي زعابي سرحنا تنفتات يون غزارسو تنفتات كابز زلو زعابيلو منقدي بزحات سبورتاويان اب مدرخ سبورت المسؤولو بزحات تالنت تمهارو عموم زفتشلو مدرخ فتيركا ديتي عبي علامه مالتي نزم زغبرنا شعو ابتو دابتي زغبر نفتا سبورت حيلكا مس فدريشنات انداترخبكا ناي حدا ناي مسغاغر بريجون كفتر كخلالو مالتي سلازي زون كتحاس كخلالو كما باتا ستاوتا كتفي يبلون تالنت نعم اكلاي مسكده اما اكلاي كتواتالو ما اكلاي بايتا تقبروا لك او بايتا تفطر كالو እንደገና አካል አድርጃም ተሐለፈون كسب 11 خفلي አውን ስፖርታውን ፈታ ተካይዳሉ ካውን ሳዋ መስከደውን አብሳዋውን ገዛርሱ ናይ ስፖርታው ውድድር ብድሕሪው ናብ ላዕሎት ካላት ትምህርት ተሐለፉ እዙን ተተሓይዝ ዝኸይድ ዝላዕለ አካሉን ሒዞ አሎ ኢለ ስለዛአመን ብኸምዚዩ ሎም ዓመት ካት ናይ ዝሐለፈ طبعا المستر عبد الوداد بايو طبق لما عملت بينا لنا خدنا ناس حلف زحاش شخصينا بينا نعمتها دحنس نحنا كاز زحاش والدبا غيرنا خا نظم تمهرونا زياتهم بزحات سبورتاوان فريلو بايتا نفتر تسفا نقبر عمتها كالندرنا خا كله خناتوينا نزي حجي بسفيحو بدقيق تجمجمو له تاون قالو تاون قلتات نزي مدب تاي نيرو امتاي قلتات نيرو امتاي غفات نيرو بمولو نتي ناي باجت ابو متاتيخا باجت محنقلو ግን ምዝ ሁሉ ማህነቆታት ግን ሚኒስትር ትምህርቲ በአቅሙ በትትሩት አቅሙ ግን ከምዚ አይነት ፈታት ይካይዳሉ ማለት ነው ስለዚህ ተስፋ ንገብርና አመታ ዝሓሸ ንገብር ማለት ነው ኢና እንት በህጅሲ አቶ ሙሳዝ ጋር ወዳታ ተማሐላልፎ ትደሊ መልእክትን ተሎ አድል ከበካ ተማሐላልፎ ዝኽእል መልእክቲ ሓደ ሎም ዓመት ኩሉ ክሳተፎ ከላሉ ንፈታት ስፖርት ሃገርና ዓቢ ተቆይኑ نحد حنتي البينات تقعنا مش تمرت بزكالو عقمي نحنا باي تاريخنا بزوبا ما اكل سلازلنا تاكسس سلازلنا زارب على نمبر
كلنا بزواتها زلوا ناي مصر تمرتي ጨናፍር بمولئن كم عن تفتات ون يكالان ونمناتو ابتخلق قلنا يتحتقلت لنا قلت سقمات ونسلزلو مالتي بعضنا نقل نتفتاتون يكالان مالت لذي كل سبورتا وقع بزها قلت فري كاب تحت جميلو كساب العلي كاب مس كاب تمهارو كاب بيتمرت زوتي لذي كل المكوتا أكال مشارختي زبان نحنا مشارختي كنا نحنا منشينا نحنا هجي نزي منشي كبز مزول لون وفرها قبر اللون إنا نبل كل جديد توعيتنا نقرب ساعة جن زرخبنا ملاش ونعلق نبلاين خلينا جن فوتو إنساتون سجماتون كله خلي جن وملؤ أكل العلوت ولا كومشن سبورت جزء سبع عبيو أزي فتاتنا عبيات تمرتي وفري كجبر كخلاله منجز سبع عبيو من محضر زبا جزء سو نحلا تجيرو أزحات رجيزي وزحات سبورتاويان كابزحي عينت تتركبوا ما لازم وزحات سبورتاويان زي فريلو مخنيات يلن كل زملكوت أكل أبدأ يكون أو شيء زلوا يكون نزل فتات نلقم تمهاروا أبي ولد خا تمهارهم كتمهاروا كل اللهم سبورت أبقى لقلت رياقات مرتخي حمكو قال لهم ما تفاز اللو ما بسبورت تمهاروا كلهم ترياقة وحديو بتابعتي طريقهم جن زيادة من جزارهم نراقبنا نزرارينا مسؤون نردوا منا دحرجل ترديهم تمهارهم كمان تدقهم كسدوا جميلهم سلازي قلنا نتناي تمرتي زخيل فتاة سلازقنا أبزون جزارهم سبحانه كم يوم كحجوا سلازقولو أبزون فتاة زي كله إيد كايلو نزل فتاة كحيل حاجة كجبر زخنا ريتوها مع تنار حو كفوتيو زخنا يكون كم زجبر على الوزر ريتون زبنا خا نتي نتكورو لنا نتفتات درخيت لزبنا حيلس لزبنا كاب كلها ريتوتات نقبل دلوقتي نامنت أتو موسى سيجز هي حرف سبورت مستر تمرتي زوما كهل يقنيلنا أجي سفيح ما بيه هاي كنا نعمتها عاب عود أو عاب صراحة راخبنا يغني لي أنا دقيم يغني لي نقولكم لنا تقدسكم ما بنتيكم نقولكم على محتاج كا دقيمة بشم مستر تمرتي مسكانة يعرق يغني لي بلي تفكر كون لا فتخون خسرة تجددي انت ما عاد يقول نو زود قال انا غير على عمر قبل بكاي فكره كانت تخونكم انا زغت تصوري كالكم انا مش ملاكي دلي وي عطنا حمامة؟ كم إذا غتب لنا؟ نرشان مقتالك حق سلازي كونه دسوين سلازي بلني كتقول فيخ هو رشان أبي أخاتي خرشان كتكون اللي إني رشان توقعي أنا نسخ من فقرنا هذا أدايكم في بندا تاخذنا ده؟ وع ما نقول سبيكتر كابزا ولا حد حكي لي بلنا
أب عالم زلخم كلهم أحواتنا ندليو تهلوه كبختكم نحنا شرق برواو لايك بلوون مدبتنا شير لايك لا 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 شير لايك سبسكرايب شير لايك قبرنا شير لايك قبرنا شير لايك شير لايك سبسكرايب قبرنا شير لايك شير لايك لا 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 شير لايك لا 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 share like